ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 24 መጋቢት ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ፣ ከምቲ ልሙድ ኣርእስተ ዜና ከቐድም። ዓለማዊ መዓልቲ ማይ፣ ኣቕርቦት ማይ ማዕርነት የዕቢ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣብ ዞባ ጋሽ ባርካ ርትዓዊ ኣጠቓቕማ መድሃኒት ንምርግጋጽ ይስራሕ ከም ዘሎ ተገሊጹ። ኣብ ንኡስ ዞባ ጎልጅ ሓመድን ማይን ንምዕቃብ ሰፊሕ ወፈራታት ይካየድ ኣሎ። መንግስቲ ኢራን ፕሬዚደንት ትራምፕ ምስ ሃገሩ ዝርርብ ይካየድ ከም ዘሎ ንዝሃቦ መግለጺ ሓሶት ክብል ነጺግዎ። ኤውሮጳዊ ሕብረትን ኣውስትራልያን ታሪኻዊ ተባሂሉ ዝተገልጸ ናጻ ንግዳዊ ስምምዕ ተፈራሪሞም። ሩስያን ቬትናምን ኣብ ምዕባል ኒውክሌሳዊ ጸዓት ዘተኮረ ስምምዕ ከቲመን። ናብ ዝርዝሩ ክንሰግር፣ ዓለማዊ መዓልቲ ማይ ሎሚ ዓመት ብደረጃ ዓለም መበል 34 ግዜኣ ተዘኪራ። ብደረጃ ሃገር ትማሊ 23 መጋቢት ንዝተኻየደ ናይ ዝኽሪ መደብ ዝተኸታተለ ጋዜጠኛ ያሲን ሳልሕ ብመልክዕ ጸብጻብ ዘዳለዎ ትሕዝቶ ኣሎ ይስዕብ። 22 መጋቢት ዓለማዊ መዓልቲ ማይ ብደረጃ ሃገር ኣቕርቦት ማይ ማዕርነት የዕቢ ብዝብል ቴማ ኣብ ኣስመራ ተዘኪራ። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ኣብ ገጠራት ናይተን ኣብ ምምዕባል ዝርከባ ሃገራት ብሰንኪ ዘይፍትሓዊ ማሕበራዊ ልምድታት ደቂ ኣንስትዮን ህጻናትን ከቢድ ጾር ምውራድ ማይ ኣብ ዝባኖም ከም ዝኾነ፣ እዚ ድማ ኣብ ጥዕናኦም ብቐሊል ዘይጥመት ሳዕቤናት ከም ዘኸትል ብምጥቃስ፣ ኣብ ገጠራት ኤርትራ ዘሎ ኩነታት እውን ካብዚ ዝፍለ ከም ዘይኮነ ኣነጺሩ። ሚኒስተር ተስፋይ ወሲኹ፣ መንግስቲ ኤርትራ ካብቲ ኣብ መሰልን ምዕሩይነትን ዝተሰረተ ስትራቴጂ ምሕደራ ማይ ተበጊሱ፣ ነቲ ጸገም ብምፍታሕ ቀረብ ጽሬቱ ዝተሓለወ ውሑስ ማይ ንምርግጋጽ ቀጻሊ ጻዕሪ የካይድን ዘተባብዕ ውጽኢት ይርከቦን ከም ዘሎ ብምግላጽ፣ ምውራድ ማይ ንደቂ ኣንስትዮ ጥራይ ዝምልከት ጌርካ ምውሳድ ሃሳይ ልምዲ ብምዃኑ ክውገድ ከም ዝግባእ ኣስሚሩሉ። ምኽትል ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ሚስተር ሓሰን ባልካዲ ብወገኑ፣ ኣቕርቦት ማይ ማዕርነት የዕቢ ዝብል ቴማ ንጽኑዕ መብጽዓ ኤርትራ ንምዕሩይ ልምዓት ዘንጸባርቕ ከም ዝኾነ ብምጥቃስ፣ ቀረብ ጽሩይን ውሑስን ማይ መሰረታዊ ሰብኣዊ መሰል ጥራይ ዘይኮነ፣ መሰረት ጥዕና፣ ፍርያምነትን ማሕበራዊ ገስጋስን ከም ዝኾነ ኣስሚሩሉ። ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ብግደኡ፣ ኣብ ሃገርና ኣብ ቀረብ ማይን ጽሬትን ገስጋስ ይረአ እኳ እንተሎ፣ ምስካም ሓላፍነት ግና ዛጊት ስለ ዘይተመዓራረየ፣ እቲ ጾር ገና ካብ ዝባን ደቂ ኣንስትዮ ከም ዘይወረደ ብምግላጽ፣ ለውጢ ንምምጻእ ኣብ ዝካየድ ዘሎ ጻዕሪ ንመሰላት ደቂ ኣንስትዮ ኣብ ግምት ዘእተወ ፍታሕ ከም ዘድሊ ኣገንዚቡ። ኣብቲ ኣጋጣሚ፣ ተራን ኣበርክቶን ኤርትራውያን ደቂ ኣንስትዮ ኣብ ምውሓስ ተጻዋሪ ክሊማ፣ ኣብ ቀረብ ማይን ምሕደራ ስርዓተ ቀረብ ማይን፣ ማይን ጾታዊ ማዕርነትን፣ ከምኡውን ኣብ ቀረብ ውሑስ ማይ ንስትዮ ጽሬትን ንጽህናን ዘተኮረ ክልተ ሰነዳዊ ፊልምታትን ክልተ መጽናዕታዊ ወረቓቕትን ቀሪቡ። ኣብ መወዳእታ፣ በብዛባኦም ኣብ ምሕደራ ማይን ጽሬትን ካብ ውጥን ክሳብ ኣገልግሎትን ቀጻልነትን ንምውሓስ ኣብ ዝሰላሰል ስራሕ ልዑል ኣበርክቶ ንዝገበሩ ኣብነታውያን ሽልማትን ወረቐት ምስክርን ተዓዲሉ። ኣብ ዞባ ጋሽ ባርካ 84 ትካላት ጥዕናን ሰለስተ መንግስታውያን ፋርማሲታትን ኣለዋ። ብመገደን ድማ ርትዓዊ ኣጠቓቕማ መድሃኒት ንምርግጋጽ ይስራሕ ኣሎ። ወኪል ርኤና ቀዳዊት ተወልደን ዘዳለዎ ጸብጻብ ኣርሴማ ኣስመሮም። ጨንፈር ሚኒስትሪ ጥዕና ዞባ ጋሽ ባርካ ርትዓውን ውሑስን ቀረብን ተጠቃምነትን መድሃኒት ብምርግጋጽ ጥዕና ሕብረተሰብ ንምውሓስ ብዕቱብ ይሰርሕ ከም ዘሎ ገሊጹ። ግዝያዊ ሓላፊ ኣገልግሎት መድሃኒት ኣቶ ሃብተማርያም ብርሃነ፣ ምርግጋጽ ውሑስ፣ ጽፉፍን ስሉጥን ቀረብ መድሃኒት፣ ምክትታል ኣጠቓቕማ መድሃኒት ኣብ ትካላት ጥዕናን ጎናዊ ሳዕቤን መድሃኒትን፣ ምክያድ ቁጽጽር ኣብ ዕዳጋን ኣብ ናይ ብሕቲ ፋርማሲታትን፣ ከምኡውን ሳዕቤናት ባህላዊ ፍወሳ ምድህሳስ ካብ ቀንዲ ዕማማት ዞባዊ ኣገልግሎት መድሃኒት ምዃኑ ብምጥቃስ፣ ምውሓስ ቀረብ መድሃኒትን ናውቲ ሕክምናን ቀዳምነት ከም ዝወሃቦ ኣረዲኡ። ኣብ ዞባ ጋሽ ባርካ 84 ትካላት ጥዕናን ሰለስተ መንግስታውያን ፋርማሲታትን ከም ዘለዋ ዝጠቐሰ ኣቶ ሃብተማርያም፣ ምቕርሒ መድሃኒት ብመሰረት ትካላት ጥዕና ዘቕርብኦ ጠለብ ከም ዝካየድን ኣብ ኣገባብ ኣጠቓቕማ ልዑል ቁጽጽር ከም ዝግበርን ብምሕባር፣ ኣብ 2020 ኣስታት 51 ሚልዮን ናቕፋ ዝነበረ ቀረብ መድሃኒትን ናውቲ ሕክምናን ኣብዚ እዋን እዚ ናብ 85 ሚልዮን ናቕፋ ከም ዝዓበየ ሓቢሩ። ኣብ ሃገራዊ መወከሲ ሆስፒታል ባረንቱ ሓላፊ ኣገልግሎት ፋርማሲ ኣቶ ኣሸብር ስዩም ብወገኑ፣ ኣብ ትካላት ጥዕና ሕጽረት መድሃኒት ብሓፈሻ፣ ናይ መሰረታውያን መድሃኒታት ድማ ብፍላይ ከም ዘየለ ብምጥቃስ፣ ጽፉፍ ምሕደራ መድሃኒት ንምትእትታው ብዝለዓለ ዝስርሓሉ ምዃኑ ገሊጹ። ግዝያዊ ሓላፊ ኣገልግሎት መድሃኒት ኣቶ ሃብተማርያም ብርሃነ ኣብ መወዳእታ፣ ሕሙም ኣብ እዋኑ ብቕኑዕ ኣገባብ ከም ዝፍወስ ምግባር ካብ ቀንዲ ኣዕኑድ ርትዓዊ ኣጠቓቕማ መድሃኒት ምዃኑ ብምግላጽ፣ ብሓኪም ዘይተኣዘዘልካ መድሃኒት ምውሳድ፣ መምርሒታት ኣጠቓቕማ መድሃኒት ዘይምኽታል፣ ሒሹኒ ኢልካ መድሃኒት ምቁራጽን ልዕሊ ዝተኣዘዘ ዓቐን ምውሳድን ክእረሙ ዘለዎም ንርትዓዊ ኣጠቓቕማ መድሃኒት ዝዕንቅፉ ጉድለታት ምዃኖም ኣገንዚቦም። ትካላት ጥዕና ብሓፈሻ፣ ትካላት መሸጣ መድሃኒት ድማ ብፍላይ ኣብ ሃገራዊ ዝርዝር መድሃኒታት ዘየለ ካብ ምሻጥ ክቑጠባን ብሃገራዊ ቁጽጽር መድሃኒት ዝወጸ መምርሒ ብግቡእ ክኽተላን ሞያውያን የዘኻኽሩ። 21 መጋቢት ኣህጉራዊ መዓልቲ ዳውን ሲንድሮም ብደረጃ ዞባ ጋሽ ባርካ ኣብ ከተማ ተሰነይ ተዘኪራ። ኣብቲ ኣንጻር ጽምዋ ብሓደ ንኹን ብዝብል ቴማ ዝተገብረ ናይ ዝኽሪ መደብ፣ ሓላፊ ቤት ጽሕፈት ኣእምሮኣውን ምዕባለኣውን ስንኩላን ኣብቲ ንኡስ ዞባ ኣቶ ንርኣዮ መሓሪ ኣብ ዘስምዖ ቃል፣ ንቕሓት ሕብረተሰብ እናበረኸ ብምምጽኡ መሰላት ኣእምሮኣውን ምዕባለኣውን ስንኩላን ቆልዑ ብምልኣት ንምርግጋጽ፣ ከምኡ'ውን ቀረብ ማሕበራዊ ኣገልግሎት ብሓፈሻ፣ ትምህርቲ ድማ ብፍላይ ብዓይነትን መጠንን ንምዕባይ ምስ ናይ ስራሕ መሻርኽቲ ብዕቱብ ይስራሕ ከም ዘሎ ገሊጹ። ሓላፊ ማሕበር ኣብ ዞባ ጋሽ ባርካ መምህር ተኽለዝጊ ተስፋማርያም ብወገኑ፣ እቶም ስንኩላን ዜጋታት ብፍቕሪ ንኽናበዩ፣ ከምኡ'ውን ካብ ኢንታን ኣድልዎን ንኽናገፉ፣ ኩሉ ኣካል ሕብረተሰብ ኣበርክቶ ክገብር ኣዘኻኺሩ። ኣብ መወዳእታ፣ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ፣ ነዞም ምስ ኣእምሮኣውን ምዕባለኣውን ስንክልና ዝነብሩ ዜጋታት ምንቕሓት ምንባዮም ዜግነታዊ ግዴታ ከም ዝኾነ ሓቢሩ። ኣህጉራዊ መዓልቲ ዳውን ሲንድሮም ኣብ ሃገርና ንሻውዓይ ግዜ፣ ብዓለም ደረጃ ድማ ንመበል 15 ግዜ ተዘኪራ። ኣብ ንኡስ ዞባ ጎልጅ ኣብ ኩለን ምምሕዳራት ከባቢ ሓመድን ማይን ንምዕቃብ ሰፊሕ ህዝባዊ ወፈራታት ይካየድ ከም ዘሎ ወኪል ኤሪና ሓቢሩ። እቲ ካብ መወዳእታ ሰሙን ወርሒ ጥሪ ጀሚሩ ኣብ ሰሙን ክልተ ግዜ ዝካየድ ዘሎ ዕማም፣ ነቲ ኣብ እዋን ክራማት ንሓውሲ ከተማ ጎልጅ ስግኣት ዕልቕልቕ ዝፈጥር ሩባ፣ ከምኡውን ናይ መጋሃጫ ቦታታት ምፍዋስ ከም ዘጠቓልል ክኢላ ምዕቃብ ሓመድን ማይን ኣቶ ተወልደ መድህን ኪዳነ ሓቢሩ። ተሳተፍቲ ብወገኖም፣ ዕላማ ናይቲ ማእቶት ተገንዚቦም ብልዑል ወኒ ይሰርሑ ከም ዘለዉ ገሊጾም። እዚ ከምዚ ኢሉ እንከሎ፣ ብምኽንያት ዓለማዊ መዓልቲ ኣእምሮኣውን ምዕባለኣውን ስንክልና ኣብ ኮማዊ ሆስፒታል ጎልጅ ወፈራ ጽሬት ተኻይዱ። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ኩምሆለን ገደም ለሓዜንን ጽበት ክፍልታት ንምፍታሕ ገንዘቦም ጉልበቶም ኣወሃሂዶም ብዝወሰድዎ ተበግሶ ዝነበረ ሕጽረት ከም እተቓለለ ተገሊጹ። ካብ ቤት ትምህርቲ መባእታን ማእከላይን ደረጃ ለሓዜን መምህር ኢብራሂም ኣሕመድ ኣብ ዝሃብዎ ሓበሬታ፣ በብእዋኑ ብዝካየድ ጎስጓሳት ቁጽሪ ተምሃሮ እናበረኸ ብምምጽኡ ጽበት ክፍልታት ከም ዘጋጥም ብምጥቃስ፣ ነበርቲ ንዝወሰድዎ ተበግሶ ሞጊሱ። ሎሚ ዓመት ቁጽሪ ተምሃሮ ብሓፈሻ ካብቲ ናይ ዝሓለፈ ዓመት ብ3 ሚእታዊት፣ ናይ ደቂ ኣንስትዮ ድማ ብ16 ሚእታዊት ዕቤት ከም ዘርኣየ ብተወሳኺ ኣብሪሁ። ኣባላት ኮሚቴ ቤት ትምህርቲ ብግደኦም፣ ነበርቲ ምምሕዳራት ከባቢ ኩምሆለን ገደም ለሓዜንን ዝወሰድዎ ተበግሶ ኣብ መስርሕ ምምሃርን ምስትምሃርን ዓብዪ ኣስተዋጽኦ ይገብር ከም ዘሎ ብምጥቃስ፣ ንዝበለጸ ተሳታፍነት ናይ ካልኣይ ደረጃ ቤት ትምህርቲ ኣብ ለሓዜን ክትክፈተሎም ተላብዮም። ኣብ ዓመተ ትምህርቲ 1995/96 ናይ መባእታ ኣገልግሎት ዝጀመረት ቤት ትምህርቲ ለሓዜን፣ ኣብ ዓመተ ትምህርቲ 2010/2011 ናብ ማእከላይ ደረጃ ከም እተሰጋገረት ሰነዳታ የነጽር። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መንግስቲ ኢራን ፕሬዚደንት ዶናልድ ትራምፕ ምስ ሃገሩ ውጽኢታውን ሃናጽን ዝርርብ ይካየድ ከም ዘሎ ንዝሃቦ መግለጺ ሓሶት ክብል ብወግዒ ነጺግዎ። ኣፈኛ ባይቶ ኢራን መሓመድ ባቀር ቃሊባፍ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ምስ ኣሜሪካ ዝተገብረ ቀጥታዊ ይኹን ዘይቀጥታዊ ዝርርብ ከም ዘየለ ኣረጋጊጹ። ዕላማ እቲ ብፕሬዚደንት ትራምፕ ዝተዋህበ መግለጺ፣ ናህሪ ዋጋ ነዳዲ ንምርግጋእን ወታደራዊ መደባቱ ግዜ ንምዕዳግን ዝዓለመ ናይ ስነ ኣእምሮ ኲናት ምዃኑ እቲ ኣፈኛ ብተወሳኺ ሓቢሩ። ፕሬዚደንት ትራምፕ ምስ ኢራን ኣብ 15 ነጥብታት ስምምዕ ከም እተበጽሐ ብምጥቃስ፣ ኣብ ልዕሊ ትካላት መመንጨዊ ሓይሊ ኤሌክትሪክ እታ ሃገር ከካይዶ ወጢኑ ንዝነበረ መጥቃዕቲ ብሓሙሽተ መዓልታት ከም ዘናውሖ እዩ ገሊጹ። እቲ ዝርርብ ብፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍን ኣማኻሪ ፕሬዚደንት ጃረድ ኩሽነርን ከም እተኻየደ ሓቢሩ። እዚ ከምዚ ኢሉ እንከሎ፣ ብፕሬዚደንት ትራምፕ ድሕሪ ዝተዋህበ መግለጺ፣ ዋጋ ነዳዲ ኣብ ዓለማዊ ዕዳጋታት ብ11 ሚእታዊት ከም ዝጎደለ ተቓሊሑ። ብመሰረት ትማሊ 23 መጋቢት ዝወጸ ጸብጻብ፣ ብደረጃ ዓለም ዋጋ ነዳዲ ንበርሚል ናብ 99 ዶላር ወሪዱ ኣሎ። ኤውሮጳዊ ሕብረትን ኣውስትራልያን ን8 ዓመታት ድሕሪ ዘካየድዎ ዝርርብ፣ ታሪኻዊ ተባሂሉ ዝተገልጸ ናጻ ንግዳዊ ስምምዕ ተፈራሪሞም። እቲ ስምምዕ ብቀዳማይ ሚኒስትር ኣውስትራልያ ኣንቶኒ ኣልባኔዝን ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላየንን ኣብ ከተማ ካንቤራ እዩ ተኸቲሙ። ብመሰረት እቲ ስምምዕ፣ ኣውስትራልያ 99 ሚእታዊት ሰደድ ፍርያት ኤውሮጳዊ ሕብረት ካብ ቀረጽ ናጻ ክትገብር እያ። ኤውሮጳዊ ሕብረት ብወገኑ፣ ኣብ ልዕሊ እታው ፍርያት ሕርሻ ኣውስትራልያ ክኸፍሎ ዝጸንሐ ቀረጽ ከወግዶ እዩ። ብዘይካዚ፣ እቲ ስምምዕ ኤውሮጳዊ ሕብረት ኣገደስቲ ማዕድናት ካብ ኣውስትራልያ ብቐሊሉ ክረክብ ከም ዘኽእሎ ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ጎኒ ጎኒ እቲ ንግዳዊ ስምምዕ፣ ክልቲኦም ወገናት ኣብ መዳይ ምክልኻልን ጸጥታን ዝካየድ ምትሕብባር ንምድንፋዕ ዝዓለመ ሓበራዊ ስምምዕ ከም እተፈራረሙ ተገሊጹ። ሩስያን ቪየትናምን ትማሊ 23 መጋቢት ኣብ ምዕባል ኒውክሌሳዊ ጸዓት ዘተኮረ ስምምዕ ከቲመን። እቲ ቀዳማይ ሚኒስተር ሩስያ ሚካኤል ሚሹስቲንን ቀዳማይ ሚኒስተር ቪየትናም ፋም ሚን ቺንን ኣብ ዝተረኸብሉ ስነ ስርዓት ዝተኸተመ ስምምዕ፣ ኣብ ቪየትናም ናይ ፈለማ ትካል መመንጨዊ ኒውክሌሳዊ ጸዓት ንምህናጽ ዘኽእል እዩ። እቲ ኣብ ማእከላይ ክፋል ቪየትናም ክህነጽ ተመዲቡ ዘሎ ትካል፣ ብጠቕላላ 2400 ሜጋዋት ሓይሊ ኤሌክትሪክ ናይ ምምንጫው ዓቕሚ ከም ዝህልዎ ሰብ መዚ ክልቲኤን ሃገራት ሓቢሮም ኣለዉ። እዚ ብፈደራላዊ ወኪል ኣቶሚካዊ ጸዓት ሩስያ ማለት ሮሳቶምን ምትሕብባር መንግስታውያን ትካላት ቪየትናምን ዝህነጽ ፕሮጀክት ክሳብ 2031 ክዛዘም ትጽቢት ይግበር። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ክልቲኤን ሃገራት ኣብ ዓውድታት ነዳዲ፣ ባህርያዊ ጋዝ፣ ተሓዳሲ ጸዓት፣ ዲጂታላዊ ቴክኖሎጂን ሰብ ሰርሖ ብልሕን ምትሕብባር ከካይዳ ተሰማሚዐን ኣለዋ። ትማሊ 23 መጋቢት ኣብ ደቡባዊ ምዕራብ ኮሎምቢያ ብዘጋጠመ ሓደጋ ምውዳቕ ወታደራዊት ናይ ጽዕነት ነፋሪት ብውሕዱ 66 ሰባት ከም ዝሞቱ ተቓሊሑ። እታ ኣባላት ፖሊስን ሰራዊትን ዝርከብዎም 125 ሰባት ኣሳፊራ ዝነበረት ነፋሪት ኣብ ከተማ ፑዌርቶ ለጎይዛሞ ድሕሪ ምብጋሳ ነዊሕ ከይጸንሐት ዛጊት ጠንቁ ብዘይተነጸረ ምኽንያት ነቲ ሓደጋ ከም እተቓልዐት ተፈሊጡ። በቲ ሓደጋ ህሱያት ዝርከብዎም 57 ሰባት ቆሲሎም ከም ዘለዉ ዝሓበሩ ሰብ መዚ ሲቪላዊ ድሕነት እታ ሃገር፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ጠንቂ እቲ ሓደጋ ንምጽራይ መርመራ ይካየድ ኣሎ። መንግስቲ ኬንያ ብሰንኪ ሓደጋታት ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነዚ ስጉምቲ ዝወሰደ በቲ ተፈጥሮኣዊ ሓደጋ ልዕሊ 80 ሰባት ድሕሪ ምሟቶም እዩ። ዓሰርተታት ካልኦት ደሃዮም ጠፊኡ ከም ዘሎ ዝሓበሩ ሰብ መዚ ኬንያ፣ ስርሒት ምድሓን ህይወት ክሰፍሕ ጸዊዖም። ብዘይካዚ፣ ብሰንኪ እቲ ዕልቕልቕ ኣብ ትሕተ ቅርጺ ሕርሻን ኣባይትን ከቢድ ዕንወት ከም ዝሰዓበ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብዚ ወርሒ እዚ ሓያል ዕልቕልቕ ክኽሰት ከም ዝኽእል ዝኣመቱ ክኢላታት ሜትሮሎጂ ኬንያ፣ ህዝቢ ክጥንቀቕ ኣተሓሳሲቦም። ብኻልእ ወገን፣ እዚ ኣብ ኬንያ ዝወቅዕ ዘሎ ዝናብ ኣብታ ሃገር ተኸሲቱ ንዘሎ ብርቱዕ ደርቂ ብኸፊል ከቃልሎ ከም ዝኽእል ይእመት። ኣብታ ሃገር ብሰንኪ ደርቂ ልዕሊ 2 ሚልዮን ሰባት ንሓደጋ ጥሜት ተቓሊዖም ከም ዘለዉ ጸብጻባት የረድኡ። ምምዝጋብ ኩነታት ኣየር ካብ ዝጅምር ንደሓር ዝሓለፈ 11 ዓመታት እተን ዝወዓያ ምንባረን ውድብ ሕቡራት ሃገራት ኣፍሊጡ። ካብ 2015 ክሳብ 2025 ኣብ ዝነበረ እዋን መጠን ዋዒ ካብቲ ቅድሚ ኢንዱስትሪያዊ ሰውራ ዝነበረ ብኣስታት 1.4 ዲግሪ ሴንቲግሬድ ከም ዝወሰኸ ጸብጻባት ሜትሮሎጂ ሓቢሮም። ካብተን ዝተጠቕሳ ዓመታት ድማ 2024 እታ ዝወዓየት ዓመት ምንባራ ዝጠቐስቶም ጸብጻባት፣ ኣብታ ዓመት መጠን ዋዒ ብ1.55 ዲግሪ ሴንቲግሬድ ከም ዝወሰኸ ኣረዲኦም። ዓለማዊ ዋዒ ብልዕሊ 1.5 ዲግሪ ሴንቲግሬድ ከይውስኽ ኣብ 2015 ኣብ ፓሪስ ኣብ ዝተኻየደ ኣህጉራዊ ዋዕላ ስምምዕ ከም እተኸተመ ዝፍለጥ ኮይኑ፣ ዛጊት ኣብ ተግባር ከም ዘይወዓለ ይጥቀስ። ክሊማዊ ነውጺ ካብ ቀንዲ ጠንቂ ሰብኣዊ፣ ቁጠባውን ኣከባቢያውን ክሳራታት ይኸውን ከም ዘሎ ይፍለጥ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ዓለማዊ መዓልቲ ማይ፣ ኣቕርቦት ማይ ማዕርነት የዕቢ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣብ ዞባ ጋሽ ባርካ ርትዓዊ ኣጠቓቕማ መድሃኒት ንምርግጋጽ ይስራሕ ከም ዘሎ ተገሊጹ። ኣብ ንኡስ ዞባ ጎልጅ ሓመድን ማይን ንምዕቃብ ሰፊሕ ወፈራታት ይካየድ ኣሎ። መንግስቲ ኢራን ፕሬዚደንት ትራምፕ ምስ ሃገሩ ዝርርብ ይካየድ ከም ዘሎ ንዝሃቦ መግለጺ ሓሶት ክብል ነጺግዎ። ኤውሮጳዊ ሕብረትን ኣውስትራልያን ታሪኽ ተባሂሉ ዝተገልጸ ናይ ናጻ ንግዳዊ ስምምዕ ተፈራሪሞም። ሩስያን ቪየትናምን ኣብ ምዕባል ኒውክሌሳዊ ጸዓት ዘተኮረ ስምምዕ ከቲመን። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።